سلام كورات تعذبتنا እንኳን بسلام መጻኹም ናብ ቻነልና እምባር ካብ ዝምምቕጻል እቲ ኣብ ስም ፕሪቶሪያ ዝግበር ዝነበረ ውሽጣዊ ውዕል ናይ በዓል ጌታቸው ከምኡ ጻድቃን ክፋ አሊሞሞ ዝመጹ ምስ ዶክተር አብይ ወዲ ብሻሻ እዚ ካብ ሕጂ እቲ ብድሕሪኡ ዘሎ ካብ ቃላት ተጋሩ እንታይ ከም ዝነበረ ይወጽእ ስለ ዘሎ ብዝበለጸ ክናው ሆነ አውግዕና ዘን ፈልጥ ነገር አውግዕና ክንከይድ ዞም ሕዝም ምስ ኢትዮጵያ ተሰሊፎም ዘለው ሰባት ከም ዝፍለጥ ናይ ኢትዮጵያ ናይ ኤርትራን ሓይልታት ኩሎም ናብ ትግራይ መጽኦም ወራር ፈጺሞም ጆኖሳይድ ፈጺሞም ትግራይ ተበታቲኑ ድሕሪ ናይ 8 ወርሒ ህዝባዊ ቃልሲ ብሄራዊ ቃልሲ ብውስን መልክዑ መቐለ ሓዊስካ ዋና ከተማ ነፃ ወጽኡ እዩ ኢሚዲየት ሽዑ ዶ ትግራይ ሙሉ ወጽን ነይሩ ምዕራብ ትግራይ እንኳን እስካ ሕዝውን ማለት እዩ ሕዚ ሽዑ ብድሕሪኡ ትግራይ ያው እስካብ ደብረ ብርሃን ከይዳ ተመሊሳ አው በዋናነት ፖለቲካዊ ውድቀት ምዃኑ ነቲ ኩናት ዝመርሑ ዝነበሩ ፖለቲካዊ መራሕቲ ተሓተትዮም ኢልና ንኣምን ሓዊሱ ጀነራል ጻድቃን ማለት እዩ ብድሕሪኡ ብተናጸል ኩናት ጠጠው ኢሉ ተስታውሱ ተኾንኪ ረዳእታ ከኣቱ ኣብ ዝተገበረሉ ናይ መጀመርያው ጉዕዞ ናብ ሲሸልስ ዝኸዱ ጻድቃንን ወዲ ወረደን እዮም ነይሩ ማለት ከምዚ ምዋዕ ብስሩ ስለዚ በዝሕ ግን ማለት ክበዝሕ ከለስ ክተዋግዑ ነይካ እና እዞም ኣካላት እዚኣቶም ከይዶም ተዘራሪቦም ክመፁን ከለው እንታይ ኢሎም መስለኪ የኢትዮጵያ መንግስቲ ክታ ሕዚ ዝብልዋ ሻዕብያ እዩ ኣጋጊናን ደፊኡናን እዚ ኩናት እዚ ንሕና ኣይንደልዮን ነይርና ሓቢርና ንሻዕብያ ንውቃዕ እዩ ወይ እውን ንዓና ኣይትውቅዑ ስቆሉ ንሻዕብያ ተዳሊኹም ውቅዕዎ ትብል እያ እዚኣ ብደንብ ንርአያ زيايا زيانا منقص يتبقى طلبيا كم زلتا ጻድቃን ተቀቢሉ ወይ كم زلتا መጽዩን እሚንዎም ይውሲ ቀጽሉ ናይ ወርሓት ስልጣና ነይሩ እዚ ማንም እውን ስለ ዝፈልጦ ሰራዊት ፕላን ገይሩ መጥቃዕቲ ናብ ኤርትራ ክፍጽም ፕላን ገይሩ ምድላው ነይሩ ናይ ትግራይ ወይ ምክንያቱም ናይ ኢትዮጵያ ሰራዊት ኣይወቃዕና ኣብ ታሕቲ ዝነበሩ ተጋደልቲ ሕቶም እንታይ ነይሩ ዋ ምስ ኤርትራ ዋጋ ኢትዮጵያ ተወቃዕና ኸይሎምስ ኣይ ምስ ኢትዮጵያ ተዘራሪብና ኢና ኣይብሉ ነይሩ እዚ ናይ ጻድቃን ፕሮጀክት ነይሩ ይኹን እስኪ ብድሕሪኡ ተናይ መጨረሻ ኩናት ሰሙናት ክቆሪ ማለት ሰሙናት ይኹን መዓልታት ክቆሪዮ ፕላን ኮ ተገይሩ በቃ ሰልጢኑ ኮይ መዓልታት ክቆሪዮ ብኸቢድ ብረት ተኽሱ ጀሚሩ ናይ ኢትዮጵያ ሰራዊት ናብ ትግራይ ካው ታይሎ ተቀይሩ እዩ ገጽኩም መልሱ ኢለው ከምዚ ደይብልኩምና ከሄዱና እዩ አብይ አሕመድ ማለት እንታይ ተገይርዎም ካብዚ ማለት ሓደ ግዜ ሲ ሕዚ እዚታት ሲ ይፍለጥ እንዲ ብዙሕ ክወጋዕውን ስለዚ ድለስ ይባሃል እንዲያምን ብተወሰነ መልኩ ሎም አንተ ማሕበር ጽሒፍዎ ነይሩ ማሕበራዊ ሚድያ ማለት ጽሒፍዎ ነይሩ ሐቂ ከምዚ እንተኮይኑ ግን ከምዚ እዩ ብድሕሪኡ ተኽሱ ተኸፊቱ ካው ቀጽሎም ንሱ ባዕሎም ተኽሱ ከፊቶም ራዮ ታይ ከም ዝገብሩ ኣመንጎ ናይ ኢትዮጵያ ሰራዊትን ኣመንጎ ማለት ናይ ኢትዮጵያ መንግስትን ናይ ኤርትራ መንግስትን ሽዑ ፈለላይ ነይሩ እዩ ኣፈለላይ ነይሩ ክብለካ ከለኹ ምስ ድሕሪ ኣሉላ ኦፕሬሽን ማለት እዩ ትናይ ትግራይ ምድላው ንዓኣቶም ሕሊፎም ብምሃብ ግን ንሶም ቀዲሞም ድማ ናቶም ተኸላኸልቲ ኮይኖም ብምምጻእ ክዕረቁሉ ምክንያት ገይሮም ምስ ኤርትራ كورخم يمصلوا مالت كورخم مينس بقى خفرسخم يمصلوا كوقعهم يمصلوا إلى سلازم قدموا وقعهم بسهم قدموا وقعهم ماشي سلازم كم زي غيرو زت على عكاز بطعم كم زي عينت ركاش زغونه طلع زصاوت سب مراحي كم يغير كم مراح امين كان كم عينت قتل كاس زي قطفت زي قفت يودو كاو እዚህ እኮ ሐሊፉስ ተገልብጥ አሞጽም ኤርትራ ይግድዱ ወንበር ነው ሰይደለን አውዚ ባይዘው ወይ ኤርትራ ይግድዱ ኤርትራ ትክክል ይየኩም ኩን ዝብል ዘሎ
ترديخني ግን بعلوت መንግስት بعل بروجكت بعل ዋና እናህልወ ኣብዚ ኣግን ናይ መንግስቲ ኤርትራ ባዕሉ ግን ተሸዊዱ ይባይዘው ተጻዊቱሊ አብይ አህመድ ኖ አብይ አህመድ ማን ረይ አብይ አህመድ ናዘር እንዲ ተጫዊቱ ናዘር እኮ የተጫዊቱን ሁሉ ናይ አብይ አህመድ ብለኩ ቆልኮ አብይ አህመድ ሲ ፕላኑ ትግራይ ምጥፋእ በቃ ሰሜን ኢላ ንጽዋዕ ሓይሊ ሓደ ዱዛዕ ምጥፋእ ማለት ሕዚ እኮ ናይ ቀይሕ ባሕሪ አጀንዳ በሰላማዊ መንገዲ حتى تزقروا يا رأي مالت أنا حاسس بسلامة من قدي يقبلوا دي ما يقبلوا حوسوس اللي نورا نايرتنا من قصدك أدير سقدي فونيرو خعرق خلوا يتستوصلني نعم حضر النار تايداس سلازي أبي حمد كل النجر بعلو فروش حزني يزيد لي وقت نملس سرحي وين زخدا كوا خلوا ون كويد أبي حمد بغون عينت ناي بدحريت زنورة تعرف تعزبتنا قبل بمقتل كأتي يا ابني مريتشا بورد زغبرو زلو إن مين مباهر ملو بملو ملسي زوبلو زلو انت عينتي قبر ملسي زمت زلو أتي كنسوم عزقنا كاو حجي ما قبل بمقتل أتي إني اشتيت أبطابنا تاتم كان أقرب لكم إن أنا نكاتاتل مدمر يا ريوت عالم سرنيا مهون أنفلقم يميل እንትን ብለዋል አሁን መግለጫቸው ላይ ማለት የመጀመሪያ መግቢያቸው ላይ እንደዛ ሲሉ ሰምቻለሁ ከዚህ አንፃር ኢኮኖሚው በምን ፍልስፍና ነው ኢኮኖሚው እየተመራ ያለው ሁለተኛው ጥያቄ ከዕዳ ወደ ምንዳ ለእያንዳንዱ ሰው ደግሞ ብልጽግናን አምርተናል የሚል ይዘት ያለው መግቢያቸው ላይ ሲናገሩ ሰምቻለሁ ይሄ ማለት በእያንዳንዱ ቤት ጓዳ የገባውን ብልጽግና ማሳየት ይችላል ወይ በእያንዳንዱ ቤት ጓዳ ያለውን የኑሮ ውድነት የቀረፈ ብልጽግና ማሳየት ይችላል ወይ አሁን በተጨባጭ መሬት ላይ ያለው ነገር ይሄንን ያሳያል ወይ ሶስተኛ ጥያቄ ማድረገው ለነሱ የብልጽግና ኢትዮጵያ የት ናት ያለችው አሁን አዲስ አበባ ነው አለማን አበለጸግን የሚሉት ከአዲስ አበባ ውጪ ያለው በኢኮኖሚ መነጽር ሲታይ የኢትዮጵያ የአዲስ አበባ የማን ነው የብልጽግና ኢትዮጵያ አይደለችም ወይ እሱን በግልጽ እንዲመልሱልኝ ይፈልጋለሁ ለእናንተው ነው ጥያቄ መደመር ብላችኋል መደመር መጽሐፉን አንብበናል መደመር ማለት ከምዕራፍ ወደ ምዕራፍ ሲሸጋገር የተጣራሱ ሐሳቦች የሚያቀርብ መጽሐፍ ነው ሲጀመር የኢትዮጵያ ሕዝብ የላብራቶሪ አይጣችሁ ነው ወይ ኢትዮጵያስ የእናንተ ቤተ ሙከራ ናት ወይ የሚለውን እንድትመልሱልን እንፈልጋለን ሀገረ መንግስት ጋርም ሀገረ መንግስት ምን እንደሆነ የምታውቁ አይመስለንም በተግባራችሁ ተደጋጋሚ ስላረጋገጫችሁት ወጣትም ስለወጣት ትጠቅሳላችሁ ለወጣቱ የስራ ዕድል የወጣት ሀገር አድርገናታል ስለ የትኛው ወጣት ነው የምታወሩት በጦርነት ስላስገደላችሁት እያስገደላችሁ ስላላችሁት ወጣት ነው የምታወሩት እሱንም ክሊር አድርጉልን ምክንያቱም ባለፉት አመታት ለጦርነት የዋለው ገንዘብ እንኳን ሲተመን አሁን ህዝብ ዳቦና የቤት ኪራይ መክፈል አቅቶ የሚያኖር ሀገር አይደለም መኖር የነበረባት በቢሊዮን የሚቆጠር ዶላር ነው ለጦርነት ያዋላችሁትና ስለ የትኛው ወጣት ነው የምታወሩት ስለ ልዩ አጋርነትም አናነሳም ብላችኋል አሁን ያሉ ባለሀብቶቻችሁ ስርዓት ሲቀየር ይኖራሉ ወይ ትክክለኛ የሀብት ባለሀብት ናቸው ወይ የሚለውን እንድታነሱልን እንፈልጋለን ከውጪ ጥገኝነት የተላቀቀ ኢኮኖሚ የሚለው ኮረም ሳይሞላ በፓርላማ ደረጃ የአይኤምኤፍን ጉዳይ አስወሰናችሁ የወርልድ ባንክ ብድር አስወሰናችሁ ኮረም ባልሞላበት ሁኔታ በየትኛው መስክ ነው ኢትዮጵያን ከዕዳ ወደ ምንዳ ያሸጋገራችኋት ምክንያቱም ፎርሹር ብር ዲቫሉዌት ሲደረግ በተደጋጋሚ የመኖሪያ ኮስትና አጠቃላይ ኢንፍሌሽኑ እንደሚጨምር አጣችሁት አይደለም ሙያችሁም ስለሆነና ኢትዮጵያ እናንተ የቤተ ሙከራ አይጥናት ወይ በመራፍ እንኳን ሲከፋፈል የተጣረሰ ሐሳብ የሚያቀርብ መጽሐፍ የጻፉ ፕሬዝዳንት ይዛችሁ ኢትዮጵያን መርተናታል የምትሉት በምን አይነት መስፈርት ነው የሚለው እንድትመልሱልን ተዓዘብትናኹም ዝኽትከታተሉ ወጥናኹም ይነሩት መደባት ኣብዚ መጽእ ግዜ ብዝሰፍሐ ከምኡ እንዳግበርና ክነቕርብ ምዃንና ቃልናቱ ሓጊብኩም ተኾንኩም ብዘቕረብናልኩም ሸር ላይክ ሰብስክራይብ እንዳግበርኩም ንቻነልና ከዓ ክተታብዕዋ ቤተሰብ ንኽትኮኑ ብትሕትና ንሃተኩም ኣብዚ መጽእ ብሰላም